ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ንሎሚ ሰኑይ 26 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ነጥብታት። ኣብያተ ክርስቲያንን መሳጊድን ስሩዕ ንጥፈታተን ዳግም ጀሚረን። ኣዛዚ ማእከል ስልጠና ሃገራዊ ኣገልግሎት ንኣባላት መበል 34 ዙርያ ሰሚናር ኣካይዱ። ኣብ ንኡስ ዞባ ማይ ዓይኒ ልዕሊ 23,000 ጨቓዊት ንሓረስቶት ተዓዲለን። ቻይና ሰለስተ ዘመናውያን መራኽብ ውግእ ናብ መሳርዕ ምክልኻላ ከም ዝጸንበረት ኣፍሊጣ። ኣብ ህንዲ ኣብ ውሽጢ ሓደ መዓልቲ ኣስታት 350,000 መልከፍቲ ኮሮና ቫይረስ ተመዝጊቡ። ሰራዊት ቱርኪ ኣብ ልዕሊ ዕላማታት PKK ሰፊሕ ስርሒት የካይዳ። ከም መቐጸልታ ናይቲ በብእዋኑ ክፋኾስ ዝጸንሐ ለበዳ ኮሮና ቫይረስ ንምክልኻል ዝወጸ ቅጥዕታት፣ ንዓመት መመላእታ ኣብ ልዕሊ ኣብያተ እምነት ተወሲኑ ዝጸንሐ ስሩዕ ንጥፈታት ብግዝያውነት ደው ናይ ምባል መምርሒ ተላዒሉ። በዚ መሰረት ኣብያተ ክርስቲያንን መሳጊድን ካብ ትማሊ ሰንበት 25 ሚያዝያ ንቡር ንጥፈታተን ከካይዳ ጀሚረን ኣለዋ። ኣቐዲሙ እውን ብተመሳሳሊ ምኽንያት ተቋሪጹ ዝጸንሐ ስሩዕ ኣገልግሎት ትምህርቲ ካብ መዋእለ ህጻናት ክሳብ ካልኣይ ደረጃ፣ ከምኡ እውን ከፊላዊ ኣገልግሎት ህዝባዊ መጓዓዝያ ዳግም ከም እተጀመረ ዝዝከር እዩ። እዚ በብእዋኑ ክውሰድ ዝጸኒሑ ዘሎ ናይ ምፍዃስ ስጉምቲ፣ ሓደጋ ለበዳ ኮቪድ-19 ፍጹም ተቐንጢጡ ማለት ስለ ዘይኮነ፣ ዜጋታት ዘድሊ ጥንቃቐታት ክገብሩ ይግባእ። ኣብ ትግባረ መምርሒታትን ቅጥዕታትን ዝረአ ምዝንጋዕን ሸለልትነትን፣ ከምቲ ኣብ ዝተፈላለያ ሃገራት ኤውሮጳን ኤስያን ዝተኸስተ ካልኣይን ሳልሳይን ማዕበላት ስለ ዘቃልዕ፣ ዜጋታት ግቡእ ምጥቃም ማስክን ማሕበራዊ ምርሕሓቕን ከዘውትሩ ግድነታዊ እዩ። ብዘይካዚ፣ ኣብ ኩሉ እቲ ናይ ምፍዃስ ስጉምቲ ዝውሰደሉ ዘሎ ትካላት፣ ኣብ ግቡእ ትግባረ ዝወጹ መምርሒታትን ቅጥዕታትን ብዝምልከቶም ኣካላት ምቁጽጻር ክግበር ኣገዳሲ እኳ እንተኾነ፣ ብቐንዱ ግን ናይ ነፍሲ ወከፍ ውልቀ ሰብ ሓላፍነት ምዃኑ ምግንዛብ የድሊ። ሳዋ መንእሰያት ነብሰ ምትእምማን ዘጥርዩላ፣ ከምኡውን ታሪኾምን ባህሎምን ዝወርሱላ መድረኽ ምትኽኻእ ወለዶታት ምዃና ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብ24 ሚያዝያ ንኣባላት መበል 34 ዙርያ ኣብ ዘካየዶ ሰሚናር ገሊጹ። ወኪል ኤሪና ሙሴ ኪዳነ ንዝለኣኾ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ፣ ብ24 ሚያዝያ ንኣባላት መበል 34 ዙርያ ሃገራዊ ኣገልግሎት ሰሚናር ኣካይዱ። ሳዋ፣ መንእሰያት ተጻዋርነትን ብልሕን ብምውናን ፍቕርን ምትሕልላይን ዘስርጹላ፣ ተወፋይነትን ነብሰ ምትእምማንን ዘጥርዩላ፣ ታሪኾምን ባህሎምን ዝወርሱላ መድረኽ ምትኽኻእ ወለዶታት ምዃና ዝጠቐሰ ኮሎኔል ደበሳይ፣ ኣካዳሚያዊ ትምህርቶም ዛዚሞም ናብቲ ካልኣይ ምዕራፍ ስልጠና ተሰጋጊሮም ስለ ዘለዉ፣ ብሓቦን ምትሕልላይን ከም ዝዛዝምዎ እምነቱ ገሊጹሎም። ሃገራዊ ዕቤትን ብልጽግናን ኣብ ጻዕርን ብልሕን መንእሰያት ይምርኮስ ዝበለ ኮሎኔል ደበሳይ፣ ሃገራዊ ናይ ልምዓት መደባት ንምዕዋት ዝኣክል ፍልጠትን ሞያን ዓጢቖም ኣበርክቶኦም ከዕዝዙ ትጽቢት ህዝብን መንግስትን ከም ዝኾነ ኣስሚሩሉ። ኣለይቲ ተምሃሮ ናይ ወለድን መምሃራንን ሓላፍነት ተሰኪሞም ኣብ ምኹስኳሶም ንዘርእይዎ ሞያን ጥበብን ዝተሓወሶ ብቕዓት ብምብጓስ ድማ፣ ከም ወትሩ ፍናኖም ብምብራኽ ዕማሞም ብጽፈት ከም ዘሰላስሉ ዘለዎ ጽኑዕ እምነት ገሊጹ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ መወዳእታ፣ መንእሰያት ተረከብቲ ሃገር ስለ ዝኾኑ፣ ኣብ ዘለውዎ ቦታ ናይ ምኹስኳሶምን ምምእዛንኖም ሓላፍነት ናይ ኩሉ ዜጋ ምዃኑ ኣስሚሩሉ። ኣባላት መበል 34 ዙርያ ሃገራዊ ኣገልግሎት ናይ 12 ክፍሊ ኣካዳሚያዊ ትምህርቶም ዛዚሞም፣ ኣብቲ ናይ ወተሃደራውን ፖለቲካውን ስልጠና ካልኣይ መድረኽ ከም እተሰጋገሩ ወኪል ኤሪና ሓቢሩ። ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ማይ ዓይኒ፣ ሓረስቶት ጎኒ ጎኒ እቲ ኣብ ኣእካል፣ ጥረታትን ኣሕምልትን ንምፍራይ ዘካይድዎ ጻዕሪ፣ ደርሁ ብምርባሕ መነባብሮኦም ከመሓይሹ ዝትግበር ዘሎ መደብ፣ ኣብ ክልተ እብረ 23,279 ጨቓዊት ብርትዓዊ ዋጋ ዓዲሉ። ክኢላ ምርባሕ እንስሳ ኣብቲ ንኡስ ዞባ መንእሰይ ሙሴ በርሀ ኣብ ዝሃቦ ሓበሬታ፣ ጨቓዊት ዝተዓደሉ ሓረስቶት ውሕስነት መግቢ ከውሕሱን ብግቡእ ክከናኸንወንን ብምልባው፣ ጠለብ ሓረስቶት እናዓበየ ይመጽእ ስለ ዘሎ፣ ሚኒስትሪ ሕርሻ ቆላሕታ ክገብረሉ ኣዘኻኺሩ። ሓረስቶት ብወገኖም ንዝተዋህብኦም ጨቓዊት ዘድሊ ክንክን እናገበሩ መነባብሮኦም ንምምሕያሽ ክጽዕሩ ምዃኖም ኣረጋጊጾም። ኣብ ንኡስ ዞባ ድባርባ ኣብ ምሕያል ውዳበ መንእሰያት ዘተኮረ ስልጠና ብ22ን 23ን ሚያዝያ ተዋሂቡ። እቲ ን30 ወከልቲ ሃማመተ ኣብ ምምሕዳራት ከባብን ቦርድ ምሕያል ደቂ ኣንስትዮን ዝተዋህበ ስልጠና፣ ኣገዳስነት ተራ መንእሰያት ኣብ መደባት ልምዓትን መኸተን፣ መሰረታዊ ኣምራት ምሕደራ ጸጋታትን ግዜን፣ ኣገዳስነት ምዕቃብ ባህሊ፣ ልምድታትን ክብርታትን ከምኡውን ካልእ ዛዕባታት ዘጠቓለለ ነይሩ። ኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተኽለሃይማኖት ንተሳተፍቲ ኣብ ዝሃቦ ቃል፣ ነጻን ልኡላዊትን ኤርትራ ፍረ ቃልስን መስዋእትን ተተኻኻእቲ ወለዶታት ምዃና፣ ምዕቃብ ልኡላውነታን ህንጸታን እውን ካብኡ ከም ዘይፍለ ብምጥቃስ፣ ሓባራዊ ኣረኣእያ ዘስረጸ መንእሰይ መሰረት ናይ ኩሉ ከም ዝኾነ ገሊጹ። ስዒቡ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ቻይና ምድረ ማያዊት እትርከበን ሰለስተ ዘመናውያን መራኽብ ውግእ ናብ መሳርዕ ምክልኻላ ከም ዝጸንበረት ኣፍሊጣ። ቻይና ምድረ ማያዊት መርከብ ኣብ መሳርዕ ምክልኻላ ከተኽትት እዚ ናይ ፈለማ ከም ዘይኮነ እዩ ሓይሊ ባሕሪ እታ ሃገር ዝሕብር። እተን ካልኦት ክልተ፣ ሓንቲ ኒውክሌር ክዋደደላ ዝኽእል ሳብማሪን ክትከውን እንከላ፣ እታ ሳልሰይቲ ድማ ኣብ ደብዳብ እትነጥፍ መርከብ ምዃና ተገሊጹ። ምምዕባል እተን መራኽብ ሓይሊ ባሕሪ ቻይና ኣብ ምድንፋዕ እወታዊ ተራ ከም ዝህልወን ኣዘዝቲ ሰራዊት ቻይና ሓቢሮም። ኣብ ባሕሪ ደቡብ ቻይና ዝረአ ዘሎ ግዳማዊ ምትእትታው ዘየቕሰና ቻይና ንምግትኡ ዓቕሚ ሓይሊ ባሕራ ንምድንፋዕ ትሰርሕ ከም ዘላ እዮም ናይ ቀረባ ተዓዘብቲ ዝጠቕሱ። ቻይና ኣብ ቁጠባዊ፣ ወተሃደራውን ጠፈራውን መዳያት ብተዛማዲ ጽቡቕ ገስጋስ ተመዝግብ ከም ዘላ ጸብጻባት የረድኡ። ኣብ ህንዲ ኣብ ዝሓለፈ 24 ሰዓታት ኣስታት 350,000 ሓድሽ መልከፍቲ ኮሮና ቫይረስ ከም እተመዝገበ ጸብጻባት ጥዕና እታ ሃገር ሓቢሮም። ኣብታ ሃገር ንኣስታት ሓደ ሰሙን መዓልታዊ ልዕሊ 300,000 መልከፍቲ ናይቲ ቫይረስ ክምዝገብ ምጽንሑ እዮም እቶም ጸብጻባት ብተወሳኺ ዘረድኡ። እዚ ሓድሽ ኣሃዝ ኣብታ ሃገር ንጠቕላላ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ናብ ኣስታት 17 ሚልዮን ክብ ኣቢልዎ ኣሎ። ነቲ ተርእዮ ማዕበላዊ ሓደጋ ክብል ዝገለጾ ቀዳማይ ሚኒስተር ናሬንድራ ሞዲ፣ ህዝቢ ንምግትኡ ንቕሓቱ ከዕቢ ጸዊዑ ኣሎ። ብሰንኪ'ቲ ልዑል መጠን መልከፍቲ፣ ሕጽረት መሰረታዊ ጠለባት ጥዕና ኣጋጢሙ ከም ዘሎ፣ እዚ ድማ ንመጠን ሞት ኣዛይድዎ ከም ዘሎ ተፈሊጡ። ኣብታ ሃገር ኣብ ዝሓለፈ 24 ሰዓታት ኣስታት 2,770 ሰባት በቲ ቫይረስ ከም ዝሞቱ እዮም ጸብጻባት ዝጠቕሱ። ሰራዊት ቱርኪ ኣብ ሰሜናዊ ዒራቕ ኣብ ልዕሊ ዝርከብ ዕላማታት ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ሰፊሕ ስርሒት የካይድ ኣሎ። በቲ ናይ መሬትን ኣየርን ስርሒት ዛጊት ቁጽሮም ዘይገለጾም ብዙሓት ካብቶም ዕጡቓት ከም እተቐትሉን ከቢድ ንዋታዊ ክሳራ ከም ዝወረደን እዩ ሰራዊት ቱርኪ ዝገልጽ ዘሎ። ይኹን እምበር ነቲ ክሳራታት ብዝምልከት ብወገንቶም ዕጡቓት ዝተዋህበ መግለጺ ዛጊት የለን። ቱርኪ ኣብ ሰሜናዊ ሸነኽ ዒራቕ ዓስኪሮም ኣብ ልዕሊ ዘለዉ ዕጡቓት ሰልፊ ሰራሕተኛታት ኩርዲስታን መጥቃዕቲ ከተካይድ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ዝሓለፈ ወርሒ ለካቲት እውን ተመሳሳሊ ስርሒት ከም ዘካየደት የረድኡ። ካብ 1984 ኣብ መንጎ ሰራዊት ቱርክን እቶም ዕጡቓትን ክካየድ ብዝጸንሐ ግጭት፣ ህይወት ልዕሊ 40,000 ሰባት ከም ዝጠፍአ እዮም እቶም ጸብጻባት ዝሕብሩ። ነቲ ግጭት ንምህዳእ ኣብ 2015 ዝተበጽሐ ስምምዕ ምቁራጽ ተኹሲ ነዊሕ ከይጸንሐ ከም እተጣሕሰ ይዝከር። ኣብ ዒራቕ ኣብ ሆስፒታል ብዝተኸስተ ሓደጋ ባርዕ ብውሕዱ 82 ሰባት ከም ዝሞቱ ሰብ መዚ ጥዕና እታ ሃገር ሓቢሮም። ብሰንኪ እቲ ኣብ ደቡባዊ ምብራቕ ከተማ ባቕዳድ ኣብ ዝርከብ ሕሙማት ኮቪድ-19 ዝእለይሉ ትካል ጥዕና ዘጋጠመ ሓደጋ፣ ህሱያት ዝርከብዎም ልዕሊ 110 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። ጠንቂ እቲ ሓደጋ ኣብ መርመራ እኳ እንተሎ፣ ላሕኩ ጋዝ ወይ ድማ ምንታግ ዕትሮ ኦክሲጅን ክኸውን ከም ዝኽእል እዮም ግምታት ሰብ መዚ ዒራቕ ዘሎ። ቀዳማይ ሚኒስተር ዒራቕ ሙስጠፋ ኣልካዚሚ ጠንቂ ናይቲ ሓደጋ ብህጹጽ ክምርመር ኣዚዙ ኣሎ። ስርዓተ ጥዕና ዒራቕ ብሰንኪ ግዳማዊ ምትእትታው ብዝሰዓበ ጸጥታዊ ቅልውላው ብኣሉታ ተጸልዩ ከም ዘሎ ምስ ኩነታት እታ ሃገር ቅርበት ዘለዎም ወገናት ይጠቕሱ። 53 ሰራሕተኛታት ናይታ ብ21 ሚያዝያ ኣብ ልምምድ እንከላ ካብ ራዳር ዝተሰወረት ሳብማሪን ኢንዶኔዥያ ብምልኦም ከም ዝሞቱ መንግስቲ እታ ሃገር ብወግዒ ኣፍሊጡ። እታ ሳብማሪን ኣብ 850 ሜትሮ መዓሙቕ ማያት ደሴት ባሊ ድሕሪ ምርካባ እዮም እቶም ግዳያት ኩሎም ከም ዝሞቱ ዝግለጽ ዘሎ። እቲ ዕምቆት ወዲ ሰብ ብህይወት ክሰረሉ ዝኽእል ስለ ዘይኮነ፣ ኣባላታ ብህይወት ክጸንሑ ዝነበረ ተስፋታት ከም ዝማህመነ ሰብ መዚ ምክልኻል እታ ሃገር ብ24 ሚያዝያ ምሕባሮም ይዝከር። እቲ ሓደጋ ኣቐዲሙ ኣብ ኢንዶኔዥያ ካብ ዘጋጠመ ተመሳሳሊ ሓደጋታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ ሰበ ስልጣን ኢንዶኔዥያ ሓቢሮም ኣለዉ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ዝቕጽል መደባት ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።